لعنتي حزننا المجلات بحبار كوينا نزوم جدنا حواتنا كنذكر زكبروا كيا እንዳስተውዓልና እንዳስተንተና ናብ መወዳእታ ናብቲ ሰብ ዘይተርፈሉ ቦታ ናብ ኣምላኽ ከይዶም ኣለዉ እሞ ኣብኡ ድማ ንዘለዓለም ፅቡቅ ዕረፍቲ ክኾኖም ብሓባር መፂና ተጋሩ ወስተን ብሓባር ንጸልየሉ نستنتنلو نذكرلو ذكرى سوءاتنا وندما نقبرلو سلزخونة أبزي بممزعكم بتعمين مسكين بمغطان مجمريا كل شعب كم زبروا كم زي زعم السلام مسواتي بحابر حافلنا ذكرى سمعتها كالقبر رفتي نستخل لحنا نعتد بسمع وولد ومنفس قدوس هادو أملاك لصلاة التسب بقدس سلاسي إذا آمن وقت محسن بكهدك سيطان بكرم زاتي أمي قدس بيت كريستيان انت ايتي سبئي مريم سيون لعالم عليه نعبدك أجزيون سيبهاك نباركك أجزيون تعملك نسألك أجزيون نستغفرك نغني لك أعزلك يسجد كل بر ولك يتكلم كل لسان أنت وأتو أملاك أمالك توزيع عدا أسود وسنجس أملاك أنت لكل زسجا ولكل عزا نفس ونسيوعك بكم مهارن كدوس ولك إنزايل أنت مستسوى السلي كمزور وبيتا أملاكنا مرحانينا ناي فترات كل فتاري ناي سلام نبوس مدهني عليه እቶም ንሃገሮምን ንህዝቦምን እንዳገልገሉ እንዳሃለው ብድንገት ክሓሰብዎ ዝተሰውኡ ጀጋኑ ኣሕዋትና ኣቦታትና መሓሪ ኢኻ እሞ በቱ ሰፊሕ ዝኾነ ምሕረትካ ይቕረልካ ምሕርካ ነብሶም ብገነት ክትዕርፈልና ንምሕፀነካ ንዝሓዘኑ ቤተሰብና ንመላእ ህዝቢ ትግራይ ከምኡውን ንህዝቢ ኢትዮጵያ ጽንዓቱ ኩሉ ክትበልና ቅዱስ ስምካ ከም ዝናበልና ንጽውዕ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወበልዐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንሥቶ ፍሬ ከርሥኪ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ምስሌኪ ሰአሊ ወጸሊ ምህረተ ወፍቅሮ ለኪ ኢየሱስ ክርስቶስ ከሚስለ ምሕረታ ተማይሰነብኪ ናይ እግዚአብሔር አብ ጸጋ ናይ እግዚአብሔር ወልድ ቸርነት ናይ እግዚአብሔር መንፈስ ቅዱስ ሓድነት ምስ ኩላና ይኹን። ዓረፍ ዓረፍ በሉ። እንግዲህ ኩሉ ካብ ሞት ኣይተርፍን እዩ እሞ ጀጋኑ ኣሕዋትና ትዝግብኦም ካብቲ ዝግብኦም ንላዕሊ ሰሪሖም በቱ ዝተመጠነሎም ዕድመ ናብ ኣምላኾም ናብ ፈጣሪኦም ከይዶም ኣሎ። ስለዚ ቤተ ክርስቲያን ከምቲ ልሙድ ንሙታን ትጸልዮ ተብጽሖ ጸሎት ስለ ዘሎ ዝተኸኣለና ምስ ግዜና እንዳተጓየና ኣብ ቤተ ክርስቲያን ተወሰነ ጸሎት ፍትሓት ጌርና ነርና ይኹን ዳእምበር ንሱ እኹል ስለ ዘይኮነ ምናልባት ሕጂውን ናይ ግዜ ጽበት ይርዳእኒ እዩ። ግን ድማ ተዋና መሰረቱ ንሱ ስለ ዝኾነ ንእሽተይ መዋስእቲ ክነብጽሕ ኢና። ድሕሪ መዋስእቲ ድማ እቲ መጽንዒ ዝኾነ ናይ እግዚአብሔር ቃል እውን ክንመሃር ኢና ክንመዓር ኢና እሞ ብቐጥታ እንግዲህ ናብቲ ናይ ሙታን ጸሎት መዋስእቲ ናብ ዝበሃል ክንሻገር ኢና።
كميلكم وعيلكم دحانكم سيغل كبور لول زائر أملاخنا بذا ساعات زيئة أبزا بوتا زيئة تأكيبنا نتوم جغانو أبوتاتنا نتوم جغانو أحواتنا ناتوم كنفعنو أبزا أخوينا اتيو تاريكم كنذكر عادنا ون كنفسس إግዚአብሔር ስለዚህ ፈቀደልና ክብር ምስጋና ይጽሐዮ እምባርከስ ጀግንነት ናትና ጀግንነት ማሊ ተጀመረ አይኮነን ወለድና ጀግንነት ካመሰረቱ እንደውም ዓዝ ይሉ ከምጥቃስ ወለ ሸጋሪዩ ዝቆነ ኮይኑ ግን በቶም ጸላቲ ነዚያቶም ክነጥፎምና ነዚያቶም ዓደሙን ክብሮምን ስሞምን ክነሕልቆም ናይሎም ፈኪሮም ብዝመፁ ሓያላት ናይ ዓለም ዝተፈትነ ከምዚ ወርቂ ብሓዊ ዝፍተን ዝተፈትነ ጀግንነት እዩ ዘለና ንዕና እዚ ጀግንነት እዚ እቲ ዓመተ ምሕረቱ ኣነ ከብሎ ስለዘይክእል እዩ እምበር ምናልባት ب330 በዛ ዓመተ ምህረት በዛ ዓዲ ቆፃፅራ ታላቁ እስክንድር ዝበሃል ተሓያል ዝተባሃለ በቲ ጊዜ ዝነበረ ኣካባቢኡ ንኩሎም ኣሰኪኑ ኣሸኒፉ ለምኸናበየ ዝኸይድ ኢሉ ናብ ኢትዮጵያ መፅኡ ክዋጋእ ጀሚሩ እንተረአ ካሊእ ነገር ኮይኑ እቲ ታሪክ ናተይ ጀግንነት መካብቲ ኣባኣተ ወሲኑ ከም ፀናዓ ኮይኑ ሓፊር እዩ ዝኸደ ግን ስም ሂቦም ነቶም ጀጋኑ እንታይ በሎም ኣናብር እዮም እዚኦም ከም ነብሪ ዝዋግኡ እዚኣቶም ዳ ከመይ ጌረ ገጥም ኢሉ ነብሪ ትግረ እዩ ዝበሃል ብእንግሊዘኛ እውን ታይገር እዩ ብስፓኒሽ ብገር ትግረ እዩ ዝበሃል ከማይ እያ ትግረ ዝብል ስም ዝረኸብናዮ بجግንነትና እዩ ለሚና አይኮነን ዓለም መስክር እዩ ግን እስክንድር ታላቁ እስክንድር ጥራሕ አይኮነን መዚህ ዝፈተነ ኩሎም ድርቡሽ ጣልያን እንግሊዝ ኩሉ መዚህ ፈቲኑ እዩ ኩሉ ፈቲኑ እዚኦም ካብዚ ድሕር ምባል ጥራሕ ያተዋፅእ ነብስና ነፅንሕ ኢላቶም ኣውሮፓውያን ናይ መጨረሻ ከቢሮ መኺሮም ዘገበርዎ ንሙሶሊኒ ሓያል ኻዋና ሞ ንሱን ተሰኮኖም ኢሎም ንውሰዲ ደሞ ንሱ ከዓ ሓፊሩ ተመልሰሉ ዓዲ እዩ ካብዚኣቶም ተወለድና ኢና ቅድሚኡ ብእምነት ተበልኩም ጀጋኑ ከም ንንግስቲ ሳባ እዚ እምነት እዚ ሓደ እግዚኣብሔር እንድሕር ኮይኑ ሓደ እግዚኣብሔር ጥራሕ እንድሕር ኮይኑ ዝምለ ካብ ዓለም በሙሉ እቲ ናቱ እግዚኣብሔር ዳና ዓደይ ዘየምፅኦ ኢላ ከዳቲ ናይ ሽዑ ጊዜ ዝነበረ ዳዊት ተስመት ተባል ብሉይ ኪዳን ንሱ ሒዛ ንገዝኣ ዘምፃት እያ መሊሱ ብሓዲስ ኪዳን ከዓ ሓደ ሰብኣይ ኢትዮጵያዊ ከይዱ ንኻሊእ ብኣይሁድ ስርዓት ከምልኽ ከይዱ እንተኸደ ብዛዕባ ክርስቶስ እዚ ባዚባ ይብልዎ ዋ መን እዩ እዚ ክርስቶስ እዚ ንገሩኒ ኢልዎ ንገሩኒ ምስ በሎ ሓደ ብመንፈስ ቅዱስ ንኣና መፂኡ ዘምሃረና ካሊእ ክስታይ የለን መንፈስ ቅዱስ ኣዚዙ በል ኣመሮ ኣረዳእዮ ምስ በለ ምስ ተረድኦ እምበኣርከስ ማይ ኣብዚኒ ናይ ክርስቶስ ሙሉእ ኣካል ኣባል ክኸውን ዝኽልክለኒ እንታይ ሓይል ኣሎ እንታይ ዝተረፈኒ ኣሎ ጅግንነት ኮዩ እዚ ካብዚ ሓደ ሰብ ፍስኪን ከይዱ ንሳቶም ዓለም እዚ ጌርና ኢና ሓቢሮም ዚባ ዝብሉ ነበሩ ከምኡ ገይሩ ከዓ ናይ ክርስትና ሂወት ከዓ ዘምፀእ እዩ በቲ ክርስትና በቲ እምነት ዝነኩም ዘሎ እቶም ካልኦት ጀጋኑ ከዓ ከምቲ ዝበልኩሞ ኣሕፊሮም ፀላእ መሰደር ሕዚ ጅግና ማለት እንታይ ማለት እዩ ካበይ ዝመፀ ጅግንነት መንፈሳዊ እዩ ክነግረኩም መጀመሪኡም መጨረሽኡ እውን መንፈሳዊ እቲ ናይ ጀጋኑ ጀግና ጌታና መድሓኒትና ኢየሱስ ክርስቶስ እዩ
عطونا باتاتين تاوشمهم بتوسايز نحرس سمعنا يخلنا بتزبازل جيجننا انت ايو نانا خير حين كبر نازنا عدا ناي موت عدا سلازنا بلي خالد موتنا عدا نكفر سلازي كعالنا نموت انت فرعنا على خير حين كبر مسكلا ايدو زرقيحو فانا زموتنا جيجنا ايو ناي جيجنا مسرتو انتي مسلكم فقري نما نتم صلاتو خطف سلات انتي قرس نتم وقلو خلحل ناقف زبالو بطا خلحل بلاتاتهم فقري يزم قرشيلا بفقري خال سلات زبالو حيل اللوو نمتاي فقر ماليو بسرو فقر مالك منيو زيابيري فقري عالم بملوز فترة عالم بحيل خجزء انتقل بفقري القضاء ديابير بفقرها تحادي زفقرون بطول ورد زنابرة نو سويو عالم قدحل قبل سلسي جقننت سماعتات يوم تمنا مجمرة زبارو سماعت مالت مسكر مالتي بقرز قانقوا مسكرات مالتي نانتا مسكر نايت امنتهم مسكر ناي حق مسكر ناي اونت مسكر ኢየሱስ ክርስቶስ ጎይታ ይና ዓለም ጎይታ ዓለም ዝፈጠረ ንሱ ጥራሕዩ መድኃኒት ዘድሕን ካሊ ዘድሕን ሰብ የለም ብጥራሕዩ መድኃኒት ንሱ ይተአምላኽ ተዋና አምላኽ ንሱ ጥራሕዩ ካሊ አምላኽ ትባል የለን ኢሎም ምስ መስከሩ እቶም ሓያላት ብጊዜ ዝነበሩ ዓለማውያን ኖ እዚማ ይኩም ክትምልኩም ትምስክሩ ለውጡ ገለ ይበሉ ንሱ ይኮነን በሉ እዮም አይንበልን دعوة تقولنا تقول كن قتلكم من أيام كن عادكم من أيام بدوكم كن قتلكم من أيام انت عيدكم كن شيء خنشلكم من أيام نتقول تعالى نتزفت علينا نتنعلى التسامي نوم نتحكي نتولد نوم عيدنا هذا حقبرنا انتهينا ورحنا وبدعيو انتهينا حنبرنا حسينا خسائنا النبل بجاقلنا كسادهم لعابو عبد فرحي زيت توكلوا سمايتات بحر مسكرነት ጌታ ኢየሱስ ክርስቶስ ጌታ ነው የዓለም ጌታ ነው የዓለም ጌታ እዩ ካሊ ቦታ ዝባል ካሊ መድኃኒት ዝባል ካሊ እግዚአብሔር የለን ኢሎም ዝመስከሩ ሰማዕታት ጀጋኑ ማለት ተም ጀጋኑ ናትረሃ መንፈሳዊውን ሀብትውን ትናይ ወገን ፍቅር ስለዘለዎም ትናይ እምነት ፍቅር ናይ እግዚአብሔር ፍቅር ስለዘለዎም نحواتهم كي يحفروا بعدهم سمهم كي يلوت بغالط بعدها كي يغزوا عليه وتكسوين يلم تقعدات إمام بحايلي بقولوا أدمهم كي يوم نظم صلاتهم دعاء زبر ولا تقتلوا ومون سماعي سمالت إزي هذه تماري تدوري أجبات تدوري تاريخ منو تغير زي فلاتينو فرحات نزم ثلاثة جعلوا نزم أربعة جعلوا نزم 10 جعلوا انت قاتلنا بقى خدعوا من يوم فأخذوا الرئينا يحرموا guess what بعد موت أبي جبيا أشعات أبي تقرأ أشعات جعلوا تمارسوا فله تولدوا فله أقدمه نوعلاتهم زمسلو نهايمانات مرحت مركبنا بتاعني زمسكن بتاعني حقوسين نوعلم زمسلو بتاعني لا تشكرنا ليه لازم نوعلم مسلمس نتوعلم زمسل جبنا بتنا تاتهم نالك أو تقاوم قادرهم زمهرو ناتنا مركبنا بجزاير سن بتاعني زمسكن يغنينا هاو السنة ያው ናይዚያቶም ሓደራ ዝድሌት ካንት ገበር ካያት ሓዲ ሽግር እንግዲህ እዚያቶም 27 ዓመት ዓለም ዝመፅመፀ አልሸባብ እንተይተረፈ ተዓለም ቶም ኣብ ዓለም ሰልጢና ዝብሉ ዘለዉ ዞም ዓዲ ዝኔር ኣለዎ ኣሜሪካ ዘይከኣልዎ ሓይሊ ኣፍታ ዘለዋ ተሸብሪሩ ናይ ጫካ ሽፍታ ኮይኑ ክነብር ዘግበሩ فلوتات جغانية
تخالي تاريخهم زلوا كم علمي هزانتهم جميلهم زيهم زي تواقعوا لمدري زيهم زي تواقعوا لشطرة زيهم زي مرحلة بابو زيهم زي ديووا معسكرنا يسألعي يلن كاو حنيبو أبزي 3 عامات زي عندما تقراواي بمخانو قنداري حرد تقراواي كوين بمفتارو شكو تقراواي كوين بمفتارو خبص راح يسكو تقراواي كوين بمفتارو بعلمي قتكت قل ناتنا جنرال نيروم شاو سبب سلطان إثيوبيا اسكين هاي تقراواي الشقر تقليلهم إثيوبيا تفتح لهم إثيوبيا والنت من قد زحزوا سلازي نزيهم تقتلهم تلاقي تقراواي شقرس حاويرونا إثيوبيا شقرن تفتح لهم مس إثيوبيا والنت وقينا وندم تقتلهم تحاتياتنا يتكون زلا كلنا نسنكاز بدنا تحاتياتنا تقارو مخانا زامير تفترنا تقراواي كوينو سيتفترنا بك سلازي يزين تقوينو كنقول قبلنا نقرنا يزيهم حدرا تحاتيكا حاجة خلقاز قرفنا نقر يلنا هيمانة مرحتي بحاجة التحساسبة بحانت مسمر تطمو عليها بك خلي نقرين بك من عباس ورقة يلا فقالوا سلازي خلو طرح بك من سلازي تمالي بسمانة عامة مرد حاوزين كلتا شعين قلبنا نهزمنا شاف مو هاي تنبركفنا فتصوي يخون بتمن قدمس حسرت الشيء حاولنا على تعلم تعلم أي شيء من دوري نايودنا ناي تعلم بطل من يشاو نسبح يده سلازي كل قليل سماته سلازي حاجاتنا تابلت قصر زلا تقارو مخنينا برنز عدزيها سولة عينا كندق لزغرون سلاي في أمو بعلمه سننت ناينة سنت علميهم تفحيهم زي الصب نسيهم تواقيهم درجز حكي زدفويهم استي أورمو بأورمينت كاتنفس اسكي سيدامو نبعلخ سيدامو خن أنت عفر سحفر كن ودمي شانقل نبعلخ بي شانقل كن كاتنفس يومو كيف يعني لعلي أنت عم تقول سلازة حكاتنا تقارو مخانا أي بك من يمكن له زدنيتو أناليز زدنيتو political science يصنع على نمسح كاشقر من تخللك زتنتن كتنتن كاشقر تقارو مخانا تراي سلازي بوجنا نزنا على دخلت مكتر بكا سلازي ودمنا من قصة خلل تقراي زوسنا وصانلو حزب زي political شقر عبيتي أبتقراي استجمعوا بروجكتات كيملو قصرهم كنتاريهم طبعينو نعم نزنا حمورا أقول إندستري تطولوا باجت حديثو أي قصرهم وحداتهم زي عقل الجنزة زحزوان إنكم طبعين تطولوا إذا ممكن ملو كانت وحالاتكم ملو تايا رأس كلنا تترامسة تقراي أتيها سلام كوينا كل حد كوينو وارديا كوينو كافت كل ما عندنا زملاء سواقيا دكاسن سملو نتواقيا كل دكاسن لما شامل اللي على رأي اللي سنك اللي سلازم زي تدرابي مستعين مع الساعات سلازم نزيهم كلهم كنشوفن تقارب لنا حرفنا كنحجز حضراتكم بتساويت مثلا سكالكم عامي حقوسو زبل ملختي ناو أوروبا ناو أمريكا نابي كانت يحارب حدثات زلت ولا تجراي من اختموسي من إسي تجراي ريحهم معهم كافتن من إسي تجراي زملهم نشتى كلكم ليه نجم ريحهم معهم من إسي تجراي كما يموت ولا عينهم زلهم كمتي أفرقوا ناي فيدريشن زملتهم كيريا تجراي رخص يحوينا تجراي نتاج يحوينا زملتهم كل يخونوا كافتن أفتي نايزون جدانو آياتنا ناي كبر سنسرعات أبسملا أبشرنا سلاسة أبي مقالة عدنا كابز تجرح جرحات زعبنا أيوه خيري مليسون في سنة وعلى تجراي جغنانبر ليبا أيتولدين جغننات عبر خمبر أو شاطو أيكونن جغانو بمسوعتكم بمسوعهم يحرنا نمبر أيام بكخنان سرس على
ስረ ገዛይ ስረ ኳርተር منعسي تقال كن عطوائنا تقراوي تودل تقراوي نعح زولم كالوتن كبرت جرحتات نيرنا سلازي تقراوي كودل الله كعتقلوا كبر المقاسم وتنجد عننا كلهم خير كبر المقاسم وتنجد عننا قالسنا نوحي المريرو عاوتنا قلنا قدلوا حزي أحواتنا أبزي بوستن زنبرو قطمتات صحيفهم كأرونا زقبقلو كفال مرها قبرنا سلازبس احنا مجمريا نآيته قرماي نابزينا مدرك نحاتت نخمتونا نازيقت مقدمة كم ببلنا هاجري إثيوبيا من تايزريفنا بلح وبيخيوم بلح تجانا رزين واجا أكنز خفلنا نقولو زأكل ما أد قريبنا بهر سب معري أنجلنا بتحفيز دمنا كالكلان أسيرنا كحدث فتصيمهم روان سساجرنا كحدث فتصيمهم رجع روان سساجرنا إذا يوم واجا مسواكنا أكن دي أنيلنا واقع حسبنا كبرنا الموجسن شلمات يقبلنا كم قربي تأيكي ستي خيادمنا دحان كل حجي كنسرح الحزبنا من دلاي كمان أول نخ حقفكي لعل الساشة تستسوق قريفكي بتتوقم لسان سليم والبخي نأخذ زي خون ويكان هزبخي قراي محمد تماريس مسيكي حجسي أخلني صبوعي من نيلكي جران سوات نحوار خيدهم ناي أرحاتات أرحا سني أمام مدكلهم هاجراو قديتها بتبعات وديهم كتبت أفيونا انتاي عدلتنا كويلو وليون المسوات تفكرنا زورستنا يو كابتن ولدنا نبره كم طواف من انتهاجرنا نمكخ كم شمعة كتعمو حزبنا قربات المسواتين ميدام شوصانا جينا يولد يسوى صنوعي عملتنا بحاول تفتينهم نحاول سعارو سلسته جنرالات حربينيات التقارو مسواتكم أو حارسوا من انتاي مسترو شاكينكم لكم كيتكم نحوارو بعالمين يوم شرح زصاورو تنكولكم كنكالف حرنا حبصرو تسألتكم عقلي انكربيتن تمن آدم قبارو جنرال سعارة جزائي أبرها انتموتو هاجرهم هانيسهم أفيهم تتعوتوا من أنت معرنة سلام زمقوتوا كل زيجا معرف خبر من النتو سوت هجرالاي جنرال سعارة نجرنا كوينات سير وخمي كم نبرة حياة جبنا بعالكم تأثره كوينات تبرت أفسهم تمرره يزازوا ما بتشخطا زيت المعرة أبتنك وان شنت ستيو السجرة قبل الود تجراي صلاة زغبرة بلح لوجستيكاوي جنرال جزائي أفتاني وان رجي إلو تواسائي سجم تقوانا فو يتلم نايمس عرائي أبود خا دقسوبو حجاز ردائي أدسوبو فاسيكا بأخا خوريعة حبنا عسران شدشتن عمت زحق زاسئنا تسفا وريسا رئيسا نينا بحسوم شقر بتقنيت منمينا تصبق ملكعا فريس وسنانا موتاز مرسات ندبسا منينا جنرال جزائي نسيخارة دي خايا كندسوق ودا وين كان الإسكايا حياواي بروح نعالم رأيا قنبل ود تجراي سراح رأيا مريت كلام بلع زي تسجل تمسكن زي تفلت فصون زي تعقل عالم بلاش كندي تشكن بلع عارو بويتا زي تمسكن باندا بزحون منينا نأمن قول كافر علي العتم قول كافر تنتن دلوات المتقعتي بقالنا خطأمن قال كدانا اللو تقراوي رؤسو خيدنن زفقروا عدهم تقراي مربتهم حمد أردان كلوبسو كوصبهم عالم بلاش أركباتهم بتاعم زحزن تخالفو عدميهم ازيين يرو بحق فرسامهم تقارو عالم زلنا بتبعت حالفهم جاقاننا بمسواتهم تنكرنا صنعنا
بمنفساو سرحهم تدبسنا بكل مديات شتبنا معنطانا قالوا كينا عبر قال كيدان اتينا زترف سرحهم كقصلينا باكل تهرو بمنفس كل غزي مسانا زي ولا وليو مسمر حيلنا قصون شوات عين بركخنينا قصون جيغانو عين سكونينا ينوح يصير تعوتينا عوت محافش كبرتي عبنا حونا كرماي بتعمي دس بالقتميو بتعمي زحبن قتميو نمسكن بمقصان تدلا نابزي نام مدرخ نسوي جيغنا አይሞትም የሚል ግጥም አቀርባለሁ። ቀጥታ ወደ ጽሁፌ። ጀግና አይሞትም፣ ጀግና መች ይሞታል? አዎ ጀግና አይሞትም፣ ጀግና መች ይቆያል? ብርቱ መች ይኖራል? ታጋይ መች ይቆያል? ከጥንት መሰረቱ የጀግና ህልፈቱ ልብ የሚያሳርረው ሲሞት ነው በከንቱ፣ ልብ የሚያሳርረው ሲሞት ነው በከንቱ። ለሞትማ አይሻልም ነበር ሽሬ አድዋ ሰርዶ ኮረም አላማጣ ቆቦና ኩኩፍቶ ሙጉላት ስንቃጣ አድግዶ ሙግሮ ተከዘ ብዘት ገረሱርና ይሽራሮ ወለጋ ወረታ ደብረ ታቦር ጉና ቡሬ ማንዳ ባድመና ጾረና አይደለም ክብራችሁ መሞት በቤታችሁ፣ አይደለም ክብራችሁ መሞት በቤታችሁ። ረሃብ ጥማቱን አውሬውን አልፋችሁ መትረየስ ላውንቸር ቦምቡን ፎንጁን ዘላችሁ ላኪና ተላኪ እንዴት ይቅደማችሁ? ግን በከንቱ አያልፍም ክብሩ ደማችሁ። የተተካው ጀግና አለም ይክሳችሁ፣ የተተካው ጀግና አለም ይክሳችሁ። የሞተው አዎ ጀግና አይሞትም፣ የሞተው ፈሪ ነው ተደብቆ ገዳይ አስገዳይ ሟቹ ነው። ጀግናማ ጀግና ነው ታሪኩ ያው ነው እሳት የፈተነው ገድሉ ያገነነው። ጀግናማ ጀግና ነው ታሪኩ ያው ነው እሳት የፈተነው ገድሉ ያገነነው። ሳረ ጀግና ነው ጠላትን ማራኪ፣ ገዛኢም ነብር ነው ደርግን አንበርካኪ። ኳርተርም ነበረ ምሽግን ሰባሪ ጠላት አባራሪ። ታዲያ ምን ያደርጋል ሳይታሰቡ ታጡ በነፍስ ሰራቂ። በፍርሃት ተዋናይ አዛዥ ተደባቂ፣ በፍርሃት ተዋናይ አዛዥ ተደባቂ። መስዋዕት ለባለድል መች ሆነ እንግዳ። ሙሴ ስሁል ሀየሎም ሚዘርና ማርታ በሺ የሚቆጠሩ ገብሮ የለም ወይ ጠዋት በማለዳ። መስዋዕት ለባለድል መች ሆነ እንግዳ በሺ የሚቆጠር ገብሮ የለም ወይ ጠዋት በማለዳ። ተደብቆ ገዳይ መስዋዕት ያለመደ ጀግንነት መስሎታል ወንጀል የገመደ። አለም ይክስ ጀግና እየመደመደ፣ አለም ይክስ ጀግና እየመደመደ። ደረትን አስደቃ እንባን አስፈሰሳችሁ፣ ምሬቱ ወረሰን ድንገት እናጣችሁ። ዋይታን አነገሰ እንግዳው ሞታችሁ፣ በሞት ስትሸኙ በሕይወት ወጣችሁ፣ በሞት ስትሸኙ በሕይወት ወጣችሁ። ጀግኖች እንደዋዛ ነፍሳቸውን ቢያልፍም ተፈጥሮ ሆነና እንባችን ቢፈስም እናቀለዋለን አይሆነንም ሸክም። እንጠነክራለን አንንበረከክም፣ እንጠነክራለን አንንበረከክም። አዎ መጎንበስ መሸነፍ ማፈግፈግ አላወረሱንም። ተማረኩ ሂዱ እጅ ስጡ ብለው ቃል አላስገቡንም። በሎ ቁረጹ ድፋ ክበብ ነው። በመስዋዕት ድል አለን ማዘን የጠላት ነው። በመስዋዕት ድል አለን ማዘን የጠላት ነው። መቼ ያደማናል የሐዘን ጦር ወግቶ፣ ያጽናናናል እንጂ አይጥለንም ገፍቶ። ማንስ ድል አረገን
ተኩሶ ተዋግቶ ጀግና ሁሌ ያልፋል ሲሰዋ ተከቶ መሸነፍ ወጋችን ውርሳችን አይደለም ታሪካችን ይታይ ያሸነፈን የለም የደፈረን የለም አሁን ዛሬ በቃ ይባል ያለፈው ይበቃል ትዕግስትም ልክ አለው ሲበዛ ይፈሳል ከልክ ካለፈ ማረም ይጎመዛል ፈረስም ይጥላል ሬሳ ተቀብሎ ሁልጊዜ ውታ ሁሌ እየታገሱ አልቅሶ ዝምታ እንባ እያፈሰሱ ለቅሶና ዋይዋይታ መቆጨት መተከዝ በሐዘን ትዝታ መሪ ለቅሶ ማልቀስ ያደይ ደረት መንቃት ያደይ ደረት መንቃት መገታት አለበት በትግል በጽናት መሪ ለቅሶ ማልቀስ ያደይ ደረት መንቃት መገታት አለበት በትግል በጽናት እኛ እኮ ተጋሩ በሳት የተፈተን በረሃብ የተመዘን መከራን ያለፍን ቦምብ ፈንጅ ረግጠን ከሰማይ በሚዘንብ በምድር ተደብድበን በጦርነት ጀብዱ በነበልባል ያለፍን የበቃን ለክብር ሁሉን አሳልፈን እንደ ኮከብ ብርሃን ደማቅ ታሪክ አለን እንደ ኮከብ ብርሃን ደማቅ ብርሃን አለን እኛ ተጋሩን የጣልነው የሚያቀን የገጠመን ሁሉ ወድቆ ይለመን ይመስክር ታላቁ እስክንድር ይመስክር ብሩስ ይመስክር አረፋቂ ካለኩን የማንደርስ ታጋሽ እና አዋቂ ከነኩን ግን እንደ ልብ ሰራዊት ጠላትን አስጨቂ እንደ ልብ ሰራዊት ጠላት አስጨናቂ ስለኛ ተጋሩ ደርግም ምስክር ነው ይናገር አበራው ትናገር ጀግናችን ሙሉ ቀሽ ገብሩ በጠላት ገብተው መሞትን ሳይፈሩ ያሳዩ ጀግንነት ተአምር የሰሩ ስንት አለ የማይበገሩ ትዕግስት የዋጣቸው አናብስት ተጋሩ ትዕግስት የዋጣቸው አናብስት ተጋሩ ይሄነው ታሪኬ ይሄነው ታሪክሽ ትግራይ የሰጠችሽ የፈጣሪን ትእዛዝ ታቦተ ጽዮንን ቃል ኪዳኑን ይዘን የሰሃባዎቹን ዱዓ ርዚቅ አንግበን ማን ነው የሚደፍረን ማን ነው የሚችለን እችላለሁ ብሎ ታግሎ የሚጥለን የመለኮቱ ኃይል አንድነት ያደረን ያላወቀን ይወቅ እኛ ተጋሩ ነን ያላወቀን ይወቅ እኛ ተጋሩ ነን እኛ እኮ ቀደምት መሆናችን ከጥንት መሰረቱ የመሰከሩልን ብሉይ ነቢያቱ የዓለም ሊቃውንቱ የየሃ የዳማት የነጋሽ የአክሱም ሐውልት ነገስታቱ ባለቤት የሆንን የጥበብ ሐውልቱ ይታይ ቅዱስ ቃሉ ይቀራ ቁርአኑ ይነበብ ኪታቡ ትግራይ ነች ቀዳሚ ታሪክን ያንዱ ትግራይ ነች ቀዳሚ ታሪክን ያንዱ በሳባ ህንደኬ አዜብ ሶፊያ ባበሜለክ ባኮስ ስትጠራ ኢትዮጵያ ትግራይ ነች ይወቁ አይደለችም ሌላ ትግራይ ነች ይወቁ አይደለችም ሌላ ትግራይ የስልጣኔ በር የሃይማኖት ማማ የስነ ጥበብ የፊደል የቅኔ የዱጋ የዜማ የአዛን የመንዙማ ምስጋና አቅራቢ ለአምላክ የሚስማማ በጽራ አርያም ገነት የሚሰማ ትግራይ ነች ይወቁ ጆሮ ያለው ይስማ ትግራይ ነች ይወቁ ጆሮ ያለው ይስማ የከበረ ማዕድን ትግራይ የከበረ ማዕድን የጸነሰች ሰፊ ታራሽ መሬት ያቀፈች በመልክዓ ምድር ተውባ ያጌጠች በእውቀት የናኙ ልጆች የወለደች ታሪክን ሰንቃ በዓለም የከበረች ሳያቋት የጠሏት
ትግራይ እማማ ነች። ሳያቋት የጠሏት ትግራይ እማማ ነች። አዎ አበው ሲተርቱ ከአጋም የተጠጋ ሆኗል መወጋቱ። የይምሰል ከሆነ ወሬው የአንድነቱ ጊዜውን አንብላው ይቅር መጓተቱ። ለምን ይባክናል ነፍሳችን በከንቱ? እውነት ለምን ይባክናል ነፍሳችን በከንቱ? እውቀት ድካማችን ሀብታችን በከንቱ። ካልተከባበርን ዜግነት ምንድን ነው? መሰደድ፣ መዘረፍ፣ መታሰር፣ መገደል፣ መጠላት ለእኛ የሚገባ ነው? እውነት አንድነት ነው ወይስ ሞኝነት ነው? ካልተከባበርን ዜግነት ምንድን ነው? መሰደድ፣ መዘረፍ፣ መታሰር፣ መገደል፣ መጠላት ለእኛ የሚገባ ነው? እውነት አንድነት ነው ወይንስ ሞኝነት ነው? እንደ ባዳ መጤ እንደ ጸጉረ ልውጥ የተጋሩን ክብር አለና የሚለውጥ አሰማ ድምፅህን እየሞትክ ከመኖር በደም የጻፍከው አንቀጹ ይከበር ሕጉም አይከበር ወይም ይከበር። እንደ ባዳ መጤ እንደ ጸጉረ ልውጥ የተጋሩን ክብር አለና የሚለውጥ አሰማ ድምፅህን እየሞት ከመኖር በደም ያጻፍከው አንቀጹ ይከበር ሕጉም አይቀበር ወይም ይከባበር። በባዕዳን ቅጥረኛ ኢትዮጵያን በሸጣት ጀግኖቿን በከንቱ የለብንም ጀግኖችን በከንቱ የለብንም ማጣት። በትግራዋይነት መታሰር መገፋት አብረን እንመክት በትግል በጽናት አብረን እንመክት በትግል በጽናት። ተጋሩ በሀሳብ መለያየት መገፋፋት ይብቃ። አለና ከፋፋይ በውስጥ እንንቃ፣ በእውነት እንንቃ። እንደ አንበሳ መንጋ በአንድነት አብሩ። እንደ ልማዳችሁ ጥላትን አባሩ። እንደ ልማዳችሁ እንደ ልማዳችሁ ጥላትን አባሩ። እንበር ተጋዳላይ መስመሪው ኃይልና እሰል ተጎምሰጽን በአንድነት ዘምሩ፣ በአንድነት ዘምሩ። በሀሳብ መለያየት መገፋፋት ይብቃ። አለና ከፋፋይ በውስጥ እንድነቃ። እንደ አናብስ መንጋ በአንድነት አብሩ። እንደ ልማዳችሁ ጥላትን አባሩ። እንደ ልማዳችሁ ጥላትን አባሩ። ራሳችንን አስከብሩ። ዛሬ እንግዲህ ምን ማድረግ አንችልም። በጣም የተሰማኝ ከሆነ በሚነግራችሁ ብዙ አተናል ከሁላችን ቤተሰብ ግን ይሄኛው ሞት ቅድም እንዳልኳችሁ አቅጣጫ ማሳያ ነው። ወዴት ነው የሚሄደው? የፖለቲካው የማንኛውም ነገር አካሄድ ሁሉም ፖለቲከኛ የሆኑ ትግራይ ትገባኛለች የሌሎች የሚል አቅጣጫውን ማየት አለብን። እነዚህ ሰዎች በየሚዲያው የምትሰሙት ለኢትዮጵያ አንድነት መጡ ነው የሚሆናሉ። ይሄ እንቆቁልሽ እነሱ ይጫወቱበት። የገደላቸው ኢትዮጵያዊ ነው የሚሉ ናቸው። ያስገደላቸው ኢትዮጵያዊ ነው የሚሉ ናቸው። ፖለቲከኞች ቁጭ ብላችሁ አካሄዱን ያያችሁ አቅጣጫ አሳዩን። አመሰግናል። كما يوعدكم معنا بزح ولدي نهيمانوت ولدنا يكونوا ካልኦት ብቻቱን እትዘሎ ኩነታት እንታይ ከም ዝመስል ንሕና ከም ተጋሩ እውን ኣብዚ ኩነታት እዚ እንታይ ክንገብር ከም ዘለና ብዝርዝር ስለ ዘቕረብዎ ኣብዚ ብዙሕ ክዛረበ ይክእልን። በአጋጣሚ ኮይኑ እዞም ብፆተይ እዚኣቶም ዳርጋ 43 ዓመት ሓቢርና ኢና ነርና። ከምቲ አንተ ዝገለፅዎ ልሙድ ምንተሰብ እዮም።
ቀደም ክስቡሉ ዝኽሉ ብዙሕ ኣጋጣሚታት ኖርዩ ቆፂርካ ዘይውዳእ ውግእ ሽግር ተዋጊኦም እዮም ካብ ብሱ ጥራይ ሓደ በጋጣሚ ዝተረፈ ሰብ እዩ ኣጋጣሚ ኮይኑ ምስ ገሊኦም ልዕሊ 50 ዓመት ገዛኢ መትዓቢት እዩ ብዙሕ ምዝራብ ክኸብድ እዩ ሓቢርና ዓቢና ብዕድማ ኣነ ንእሽተይ ምዕባይ ኣብ ገሊ እውን ቀዲመ ይወፅአ ኣብ ገሊ ድማ ዕድሜና ሙሉእ ሓቢርና ኣለና ሰዓረን ገዛእን መጋድልቲ እውን እየን ኣብርሃ ድሕሪ ኢሉ ስዒቡ ግን ኣብዚ ጠቕላላ ናይ 17 ዓመት ቃልሲ እዚኣቶም እቶም ምሩፃት ቃልሲ ዝትግራይ ዘፍረዮም ኣርበኛታት እዮም ብርግፅ ናይ ተጋሩ ታሪክ ብሞት እናሃለወ ይዝረብ እዩ ልማድና ስለ ዘይኮነ ህዝቢ ትግራይ ግን መስዋዕቲ ሓደ ግዜ ጥራሕ ኣይኮነን 1000 ግዜ እንዳኸፈለ ነዛ ዓዲ እዚኣ ደው ከብል እንዳተጠልመ ታሪክና ብዙሕ ክንመሃረሉ ዝግባአና እዩ ህዝቢ ትግራይ እዚ ኩሉ ዋጋ ከፊሉ ልዕሊ 1000 ኪሎ ሜትር ኣድግን በቕልን ሒዙ ቻ እንዳበለ ክሳዕ ናይ ምኒልክ ቤተ መንግስቲ ኣዲስ ኣበባ ኣትዩ ነፃነቶም ዝሃቦም ከምቲ ዓንቶ ገሊኦም ዝገለፅዎ እዚኣቶም ተመሊሶም ንዓና ሕዚ ከም ገዛእቲ እዚ ኩሉ መከራ ህዝቢ ትግራይ ዝበፅሖ ዘሎ ንደርጊ ትማሊ እንታይ ተራ ነይሩዎም ንፈልጦ ኢና ደርገም ሰዓር ደርገ ምፍናው እንታዮም ነይሮም ንፈልጦም ኢና እና ኣነ ብዙሕ ክዛረብ ኣይክእልን ህዝቢ ትግራይ ፅንዓት ሃብካ ኢልናዮ ጥራሕ ዘይኮነስ ኩሉ ነገር ክንገብር ኣለና እዛ ዓዲ እዚኣ ብደምን ዕፅምትን ተጋሩ እያ 3000 ዓመትና 4000 ዓመትና 5000 ዓመትና ዝበሃል ናይ ተጋሩ ታሪክ እዩ መሰረቱ ኣብ ናይ ኢትዮጵያ ታሪክ 27 ዓበይቲ ኩናታት ካብዚኦም 22 ናብ ትግራይ ተጋሩ እዮም ተዋጊኦም እዚ ሕዚ ንዓና ብዙሕ ዓለም ክልብጡልና ዝፍትኑ ዘለው ሰባት መን ምዃኖም በዚ ሓፂር እዋን ምግላፅ ኣይከኣለን ይኹን ዳ እምበር ህዝቢ ትግራይ ናይ ኩሉ መሰረቱ ፅንዓቱ እዩ ሓድነቱ እዩ ከምቲ ደጋጊሙ ሰብ ዝበሎ ንዓና ህዝቢ ትግራይ እኮ ብጣዕሚ ዝገርመኩም ሓንቲ ነገር ንገረና እንተኢልኩምኒ ኣብ ውግእ ሽረ 23,000 ወታደር ኢና ማሪኽና ኣብ 7 መዓልቲ ከባቢ የካቲት 5 ካብ ከባቢ ውቅሮ ጀሚርና ክሳዕ ተከዘ እዚ ናይ ጠቕላላ ዝሓየለ ዝበሃል 604 ኮር እንትድምሰስ ካብ ሞት ኣለቃን ላዕሊ ክሳዕ ጀነራላት 400 ኦፊሰራት ማሪኽና ምንም ዘይብሉ ህዝቢ ትግራይ ግን ቆሎም ፃባን እንዳሃበ ውድብ ስለ ዘይብሎም እዮም እምበር ኣብ ጅባውን ክርቢትን ገመድን ሒዞም ዝመፁ ገዙ ዘቃፅሉ ከምዚ ገይሩ ዝተቐበለ ህዝቢ እዩ ዘይናቱ ሽም ዝውሃቦ ዘሎ ስለዚ እቲ ኩነታት ነዊሕ እንተይከደ ናብ ምሁር ክምለስ መልክዑ ከብል እዩ ግን ንሕና እንተጠንኪርና ንህዝቢ ትግራይ ክስዕር ዝኽእል የለን ህዝቢ ትግራይ ብታሪክ ንኸይስዓር ተፈጠረ ህዝቢ ማንም ሰብ ክስዕሮ ይኽእል እሱ እንተዝኸውን ነይሩ እቲ 4 ሚልዮን 3 ሚልዮን ትግራዋይ ድኻ ንደርጊ በይኑ ረዓርዓ ይነብሎን ነይሩ ስለዚ ኣነ ብዙሕ ኣይተዳለኹሉ እንታይ እውን ከምዚ ብለ ኣይፈልጥን ኣብ ዘይቦቱ ኣብ ዘይግዝኡ ብምዃኑ እንተዘይኮኑ እዞም ኣሽሓት ከምዚ ዝበሉ ተጋደልቲ ንስኹም ዘይትፈልጥዎም ስሩዕ እኳ ቀብሪ ዘይተገብረሎም ኣሞራ ዝበልዖም ኩሉ ትግራይ ጎቦታቱ ሽንጥሮታቱ ኣሽሓት ኣሕዋትኩም ደቅኹም ተጋደልቲ ተቐብሩሉ ኣለዉ ንሱ እኳ ኣብ ስርዓት ኣይኣከብና እዮም ኣብ ከምዚ ዝበለ ኩነታት ከዓ ሕዚ ዓዲ ምስ ኣተዉ ኣብ ገዝኦም
ከምዚ ዝበለ ነገር እንትገጥም ተሎ መደንገጽ እዩ ይኹን እምበር ደንጊጽካ ዝፍታሕ ስለዘየለ ሓደ ኮይና ምስ ዓዲ ዝግበር ዘሎ ነገር ንባዕልና ተኣሳሲርና ታዋና ዝድለ ነገር ብምግባር ጥራሕ እዩ ናይ ህዝቢ ትግራይ ህልውና ክነውዕሶ ንኽእል ስለዚ እቶም ወለዲ ናይ ሃይማኖት ወለድና ዓበይቲ ምስቲ ሃይማኖት ብርሃናይ እውን ተጋዳላይቲ ዘሎ ታዋና ዝሕሎ እንታይ ኢሉ ስለ ዝገለጾ ኣብኡ ብዙሕ ክዓቶ ይክእልን ግን እዞም ብፆት እዚኣቶም ከምቲ ዓንቲ ወተገለፀ እንትጅምሩ ገና ደቂ 17 ደቂ 18 ኮይና ኢና ኩለና ተጋዲልና በጋታም ዝተረፈ ሰብ እዩ ገሊኡ መማህርትና ነበሩ ካብ 50 ተምሃሮ 45 ተጋዲለን 3-4 ዝተመለስና ኣለና ትግራይ ብኡ ልክዕ ራእይዋ እቲ ክሬም ዝነበረ መጀመርያ ሃይ ስኩል ተምሃራይ ነበረ ተወሰነ ዩኒቨርሲቲ ዝነበረ ክሳዕ 71 ንዝኩሉ ምስ ኢዱ ምስ ኣርናፊት ምስ ኢሃፓ ዝገበርናዮ ነገር ብምሉእ ኩሉ እቲ ናይ መጀመርያ ጀነሬሽን ትግራይ ዝነበራ ዝርካቡ ናይ ሃይ ስኩል ተምሃራይን ካሊእ ነው ንሱ እዩ ነይሩ ተሰውዩ ኩሉ ተወዲኡ በቲ 71 ሰዓት ገለን تجبرهم بملو تعاطيهم توديهم نزخل عود زمسة 900 أبناء إثيوبيا درجة مسعر من كم تشكوا منعهم مزرعة أدلى يكونوا مزحلة تفلتوا سلازي بزيك من خل نجار حزون صلاتنا يا رسول سنكل كلام لله بتناي حسد قال كيدان زي قدوس قال كيدان نحدا يزن مدفع نحدا ودون مدفع عواتنا لا يخون كالي سرح اللوم اندامرقوا زوعوا نسو كم سرحوا عسرت على عمل كندي نقر فريو وزنهم نقرين شكر بنا يقلوا ونيرون أتناي نقرنا نداولوا زلوني عد ميدا حيزم بشارحي بشاطر ينزي شكر زي نزل زوزي كمان جلنا بيرم كتقعوز فتنا له جن بزح يكبر نداي بزح انت يصدر يوم تقالع ترح زوانا وصل تعدي حزنا بزخف عزقت حزام ما يتولوا حاجه تهزنا خلي شكر تشكر كاولنا على الخير جدد ام مقبر عبي جامي زلنا بب زلنا يا بب نخلو تنكيرنا خنقادل كم زلنا خنوف كم زلنا مسزونا مورال العلم الشيء قال لنا احنا عايزكم تقراي كنقول لنا عايز لكم يغني لي سماعتنا ياو خسروا مسواتنا على حد الشيء كنا هزو تقراي كعا صنعتها كا قالسنا قصاليو تقراي دما بقالسنا دم دكانو دكا كتعوتيا يغني لي يخبر لي وعيلاتكم حزن زي حزن كلها عيون سعارة نتعبي تأيو علينا علينا أو حدا سفرنا علينا بالسعارة سعارة رومي سعارة لوهيني سعارة يقوداني أو حدا سفرنا علينا بالسعارة سعارة انتم انت شحطات سعارة تبكي اللي عاودنا نايقدنيو كل عوتنا مسألة حبيرنا كنا نبركخينا سعارة زغتله وزيهم كلهم جغالنا زغتلو حبيرنا عقولنا زلو إذن زتلالاكي ددحري درقو فينم ولا نحنا دا يكون زكاتاتو ددحري أم زكتال زلو نعمو كنقافت أمل لنا تقافيتنا عدنا خلحل لنا عدنا حلينا سواتنا سئلهم أما أخذني لخي يطرفو نظام حدا باندات أفضلو ولا تبانا نتوشتنا تنصر يمن لنا عاوتنا نجدين مجمرة ለጀግኖቻችን ምስጋና ይገባል። እነዚህ ጀግኖቻችን ትግልን ሲጀምሩ ለመሞት ነበር የሄዱት ሊጋደሉና እኔ ሞቼ ኢትዮጵያኖች የኔን ትግል አንስተው እችን ሀገር እንደ ሀገር ትልቅ ያደርሷታል ትልቅ እንሆናለን ብለን በምላስ ብቻ የምናስባት የነበረች ኢትዮጵያ ሀገር እናረጋታለን ብለው የተጋደሉት እንደድል ሆኖ ሌሎቹ ጀግኖቻችን ኢትዮጵያኖች ሲሞቱ
እነዚህ ከተረፉ በኋላ ኢትዮጵያን እንደ ሀገር 28 ዓመት አንዳንዴ እውነትን የማንናገር ከሆነ አንድ ቦታ ልንደርስ አንችልም። መሪያችን ጠቅላይ ሚኒስትር አብይ አህመድ የመረጠው ኢፒአርዴፍ ነው። ኢፒአርዴፍ ሲመርጠው ችግሮች አሉ። ችግሮችን መፍታት ማንችል ከሆነ እቺ ሀገር ያደገችው እድገት ሊሰናከል ይችላል። ስለዚህ መሪዎች ያስፈልጉናል። መሪዎች መመረጥ አለባቸው። ችግሮችን ፈተን ወደፊት የምንራመድበት አቅጣጫን መሄድ የምንችለው አማራጭ ያላቸው ፓርቲዎች ሲፈጠሩ ኢትዮጵያን እንደ ሀገር የምናስቀጥልበት ሪያሊቲውን የኢትዮጵያ ሪያሊቲ ሁሉም ሰው እንደሚረዳው የብሔር ብሔረሰቦች ሀገር ነች። ሁሉ ሃይማኖት ያለባት ኢትዮጵያ ነች። እችን ሀገር ወደፊት የምናስቀጥለው እውነትን ይዘን ስንሄድ ነው ብለው ዶክተር አብይ ስልጣን ላይ የወጣው ዶክተር አብይን ስልጣን ላይ ያስቀመጠው ኢህአዴግ የሚባል ፓርቲ ነው እስከምናውቀው ድረስ። እኛም ደግፈነው በሙሉ እኔ እስከማውቀው ድረስ 100 ሚሊዮን ህዝብ ኢትዮጵያኖች ናቸው አለም ዶክተር አብይን የመረጡት። እኛም ሲመረጥ መለስ ቪዥን ያለው አስተሳሰቡ ጥሩ የሆነ ሁሉም ኢትዮጵያኖች ወደፊት ያራመደ አይደለም ለኢትዮጵያ ለአፍሪካ ህዳሴ ይሆናል ብለን የምናስበው የነበረ ዶክተር አብይ መጣልን ብለን ነበረ የተቀበልነው። ግን እያየን ያለነው ምንድን ነው ብለን የምንል ከሆነ ኢህአዴግ የሚሄድበት መንገድ ወደ ትክክለኛ ቦታ አይደለም። ስለዚህ ድምፃችን ለምንድን ነው የምናሰማው ብለን የምንል ከሆነ መንግስታችን ወደ ትክክለኛ ቦታ አይደለም እየሄደ ያለው። ዶክተር አብይ እየነገረን ያለው እነዚህ ካንሰሮች ብዙ እየተነገረ ያለበት ነገር አለ። ስለዚህ ምንድን ነው አሁን ኢትዮጵያን ወደኋላ እየጎተታት ያለው ብለን የምንል ከሆነ መሪዎቻችን በተለይ መሪያችን ብለን የምንለው ዶክተር አብይ የሚሄድበት መንገድ ትክክል ስላልሆነ ጀግኖቻችን እየሞቱ ነው። ኢትዮጵያ ወደ መበተን አደጋ እየደረሰች ነው። ሰዎች እየተፈናቀሉ ነው። ኢትዮጵያኖች እየሞቱ ነው። ይህንን ማስተካከል የምንችለው ጀግኖቻችን የሄዱበትን መንገድ ይዘን ስንሄድ ነው። አካፋን በማሞካሸት ሮኬት ልናደርገው አንችልም። ስለዚህ ኢትዮጵያ ላይ ህገ መንግስቱ ተጥሷል። ህገ መንግስቱ ወደፊት እንዲሄድና ኢትዮጵያኖች በእኩልነት እንድንሄድ ማድረግ የምንፈልግ ከሆነ ህገ መንግስቱ እንዲከበርና የብሔር ብሔረሰቦች አንድነት መጥቶ ኢትዮጵያ ወደፊት የምትሄድበትን ነገር መፍጠር አለብን ብዬ ነው የማስበው። ስለዚህ እኛ ኢትዮጵያኖች ከሁሉም ኢትዮጵያኖች ጋር አብረን እንድናድግና እቺ ሀገር የሁሉም እንድትሆን የምንመኝ ከሆነ ህገ መንግስቱ እንዳይጣስ መሪዎቻችን የህግ የበላይነትን አክብረው ወደፊት እንዲሄዱ ማድረግ አለብን ብዬ ነው የማስበው። አቅሙ የለኝም ብዙ ለመናገር፣ ግን እችን ሀገር የምንፈልጋት ከሆነ ድምፃችን ብናሰማ ጥሩ ነው። ለጀግኖቻችን ምስጋና ይገባል። መንግስተ ሰማያት ያዋርሳቸው። አመሰግናለሁ። ናይቶ መያታትና ዝትኩኡ ኣብዛ ከባቢ ኢና ንነብር ኣብዚ ከባቢ ተኪቦም ክቃለሱልና እንደሊ ድማ መናእሰይ ዝብሎ ነገር ክሕልፎ ዝኽእል መልእኽቲ ኣሎ። ሓደ ግዜ ዳምፅዎ ደማዋችሁ ክብር ለሰማዕታት ይሁንልን። በጣም አዝነናል። መጀመሪያ ነው ዛሬ ፓብሊክ ስፒኪንግ ሳደርግና ምን እንደምል አላውቅም። እነዚህ ታላቅ አባቶቻችን ብዙ ዓመት መስዋዕት ሰጥተው ብዙ ዓመት ዘመን እንኳን ለሌሎቹ የጨለማ ዘመን እንኳን ቢሆንም ለእኛ ትልቅ ከታሪክም እንደምንማረው ወጣቶች በሙሉ ብዙ አጸያፊ ድርጊቶች ተደርጎብናል። ብዙ ወገኖቻችን ቆስለዋል፣ ለአካለ ስንኩላ ደርሰዋል፣ ብዙ መስዋዕትነት ተከፍለዋል። እኛ ለተጋሩ በሙሉ እንደዚህ አይነት ነገር አይገባንም እና እኛ ወጣቶች ምንጊዜም የእነዚህን አባቶቻችንን አደራ ተቀብለን አገራችንን ትግራይ ሆነ የማትጣበቋን ኢትዮጵያ በጋራ እንድንሰራ የሚያደርግን የአባቶቻችን ህልምና እንጀራ ከጎናችን ነው እና እነዚህ ታላላቅ አባቶቻችንን የምናከብርበትን አደራ በሚገባ እንደምንወጣ እኔና በወጣቶች ስም ቃል እገባለሁ። መናእሰይ ኣብዚ ዓዲ ትነብሩ ፕሊዝ ተሓባበሩና፣ ሓጉዙና። ኣብ ገዛና ዘለዉ ብቴክኖሎጂ ተቀራረቡ። ደቅና እውን ንንገሮም ታሪክ ዘይፈልጥ ትውልድ ድማ ፍራሕ እዩ፣ ደፊሮ ይምልስን።
نحاسب بروباغندا سجل هذا بحث يفرعه سلسي تاريخنا ننقره حتى تبينا ننقره أصل يوحنس مليون بلا تهيل مريم مليون إن حيلهم مليون طبعا هيدا دبيت حياتنا تعوتيهم تعالى تاريخ اللهم حززني كرايسيس كابا يمتيو ما نمتيوه نمتاي كيت علامة نتصور ننقره كاوس الرخ عتقيت ملسي سر تاريخ يفلت سبلما أوشتو كونفيدنس له عرسلت إيمان له ده تاريخ زي تفلت صدميو درس عند الدنيا أو عالم زلوا ميديا كو زيناتهم تاريخ لفليفن كوين كل مكرامة سينا زيناتهم بصورة يملكوتهم التاريخ جن بميديا خطيتهم وديونا سيدخل منا ميديا هم كونا لنا زسحة منا ندكنا بتالي ما لنا نحن نقرر نايم بلا تعالى مرة نعطي وهنس متر نايتهم أياتنا نايت دبي زي فلت سوكل دخول نرجع من التاريخ زي فلت سوكل كم دينا يصنعت وهذا كم دينا يجدانه وقنا تعملنا تولد كوي حلفوا بن أكلوا أجمل سرور زي من كوي أو بنا ترى رمى أيتي وقع حدث كذا هذي قل كموتي نحصله نحن تحكموا وهذا بتعامل خبيني توقعنا بنا ترى نحن كتبوا من حكاية تدفع فرنسا كنا هلا هيك ما تشوفون تدفع فرنسا زاد دفع زي ما دفع هذا تقرأيا قد فيفلكم السلك تدفعهم حلو أنا خسرائي تدفع إذا مواجهة سلزور تتقال لا تسوي زلزي حزب تقرأي كي يدفع على الحرفينو دون المحفظة تسوي كنت زي قويتنا احنا سوي ما نيخون زي زقبر تسوي تعيدون يلا نكبسروا كنت ياكو مسترنا يزو تقرأي كي يوصل وكوي ملحس ورسو عرينو عالمي مستر كي توصل ملحس كزوراتو مسترنا يزو تقرأي كي يوصل ملحس ورسو ازين عايزون واجوات ونزلوا عوانو تاريخ انتزخون اي مقمتنا بصورة مقمتنا بفيلم ملكة بمسا حسرة اي مقمتنا يوم نمرقوا انا قرأت لك بلائية بك زورت لك عيدا منهم نحنا قم زاوير المسجد عشان تقول إنه زي ودع بلي التاريخ لنا عشان جدانو أهلونا كل كتير ما هزمت تقرأي أو كل سؤال عشان سويت تمثل كيسة جبنا إذا كل كيسة أفتقر سون كومي ودياونو مرحبا جدي سواء ودياونو مرحبا جدي فتاة مرحبا مسرح يودخ ودياونو تمثل مرحبا توسع رجع حجاب كومينا تقارو فيني زبلنا فترتنا إذا خبروا سيدما نحلوه بمن تعملك بحادنت بمن نباب حادث مخان حادث بمتنفس بكا خليل نزيون نخصم نخلقات سواءتنا نخصم بزملك أسين نعنا صوتنا بمتعي حادنتنا بمشاو حاليتنا بممثال عنطوة الله قروا العنوان من تلاقي حاجة من العلم ماليرو تقوم كل معلش سازي بملحس كنت هلا ليبنان نحنا من يقتلون بعد تاريخ كمصاي نحنا بزعوازي زي وقع تاريخ بعد كمصاي قل حاجة أتلاقي عن توقع نشاركوني ديليت كاتر كساوان زبال تزي تقاقي كبرا أود حدقرات كبابي مهر ناي تاريخ مهر لقلالي حد عامل مسحب صحيفون دحر جارك مدمساس بتعمس فتحوا حموش ميت بجلوا عندي بيانيرة قلنا يتحموش ميتي تقلع لقص متنقطها متعرش عتعتل ديليتكا مسلاتي تقراي كونكا تتكاتر حاوكان تترشن أو كرميو زدليتكا أكد حتكا ولم تتسلف مجال متعرش عقل كترشن لها تحكات كانت أحزي تقراي كونكا في الساعة دستا مسوي وقين تقراي قل مسعوي خاوي مسعيينو مسي واحد عليه متعرش عقل مو مستعد ومن كلهم تنعي تقمر راحة إنه تقرير الشنو طيب كل الساعة ساكن مسعون زوجنا يلا سلازي إذا درجيك نستوعب له علنا فتسيمو يخونين بك سلازي تودينا توننا دخلتنا ندفع نسمع قصنا للنابل ملأتنا نسمع نكتاتل نحدثه تاريخنا نفلت نسرح
ተሞቦታት ለኪሎና ያማንቱ ስለዚህ በዘመን ቅዱስ ይተኸና ዓወትና አልቀረባት ጊዜ አይን ድፈረልና ንሕና ከምዚ ክብልና ዚኦም ተቐቲሎም ፈፂምና ተጋሩ ከምዚ ይብልን ፈፂምና ምድርን ሰማይን ትጣበ ፈፂምና 34 ሺህ ሰራዊት ኣብ 604 ኮር ገሊጹ ወይ ኣክሊሉ ኣልገር ወቕኒ ሒዙ በዓልገር ማዕታ ኸቢቡ በዲያቦ ኸቢቡ በስገደ ፅምብላ ጎንደር ዓፅዩ ብታሕታይ ኮራር ላዕላይ ኮራር ብዘናት ከቢሩ 35 ሺህ አዲስ አግላቸው ዝባል ናይ 604 ኮር ዓዛዚ ኮር መንግስት ኃይለ ማርያም ምንም ማድረግ አልችልም በቃ ከዚህ አልወጣም የትግራይ ህዝብ ከቦኛል 35 ሺህ ሰራዊት ዛዘ ንሕና እዚ እናተቃሩ ባሴ እዚ ነው ሰፈ ስለዚህ ካብዚኦም ተፈጢርና ኣብዘይ ኮነ ዘይርብሕ ነገር እንዳውዓና ኸይንውዕል ንምስልና ክንመስለለና ነዚኦም ክንመስለለና ንታሪክና ክንመስለለና በቃ ኣብዘይ ኮነ መንገዲ ከይንዓዱ ከይንጋገር ዝተኸዓለ መጠን ክንከባበረለና በቃ እምበር ክንዕወት ኢና ኣብይ ዓወት ግን ዘም ጀጋኑ ሕዋትና ብሓደ ቃል ስለ ዘይግለጹ ንሕና እውን ድማ ናብዚ ዝመፃናሉ መሰረታዊ ቁም ነገር ነዞም ጀጋኑና እግዚአብሔር ኣምላኽ ነብሶም ክምሕረልና ክንፅሊ ከምኡውን ድማ እቲ መፅንዒ ዝኾነ ናይ እግዚአብሔር ቃል ንዓኻትኩም ንናይ መንፈስ ቅዱስ ደቅና ንህዝብና ኣምሂርና መኺርና ክነፅንዕ ንሕና እውን ክንፅናዕና ዓዩ እሞ ንእሽተይ ግዜ ክወስድ ክኸውን የቕሬታ ማይቱ ንዝኾነ ግን እስኪ ደጊምና ነማዕትን በአቦሽም በወልድሽም በመንፈስ ቅዱስ ሹም ሓደ አምላኽ አሜን። ዝኸበርኩም ናይ መንፈስ ቅዱስ ደቅና ከመርፊድኩም ከመምሲኹም ከመለኹም አሜን። አምላኽና እግዚአብሔር ዝኸበረን ዝተመስገነን ይኹን። ወበፅሓ ኣውያቶም ብኽያቶም ኣውያቶም ንብዓቶም ናባይ በፅሐ ኦሪት ዘፍጥረት ምዕራፍ 3 ቁፅሪ 9 ብኽያቶም ኣውያቶም ንብዓቶም ናባይ በፅሐ በለ ናይ ሰራዊት ጎይታ ኣምላኽና መድሓኒና ኢየሱስ ክርስቶስ። ናይ መን ንብዓት? ናይቶም ዝድፍኡ ዝነበሩ፣ ናይቶም ዝግፍዑ ዝነበሩ፣ ናይቶም ዝቕተሉ ዝነበሩ፣ ናይቶም ብዙሕ መከራ ዝፀሩ ዝነበሩ እስራኤላውያን ብኽያትን ንብዓትን ሓዘንን እወ ጎይታ ዝፈጠሮ ዘይርስዕ ርህሩህ ኣቦ ጎይታ ናይዞም ግፉዓትን ውፅዋዓትን ንብዓት ሓዘን ብኽያት ናባይ በፅሐ በለ። ንሕና እውን እሞ ንብዓትና ይበዝሐሎ እሞ ሓዘንና ይበዝሐሎ እሞ እቱ ሓዘን ዘርስዕ ኣምላኽና እግዚኣብሔር ሓዘንና ይረስዓና። እቲ ንብዓት ዝሕብስ ርህሩህ ኣቦና ጎይታና መድሃኒ ዓለም ንብዓትና ይሐብሰና። ኣውያቶም ናባይ በፂሐሎ በለ ንመን? ነቱ ንእስራኤላውያን ነቶም ግፉዓት ነቶም ብዙሕ መቕተልቲ ዝበፅሖም ነቶም ብዱላት ክመርሕ ገና ካብ ከብደዲኡ ዝተሓረየ ታሪኹ ከምዚ እዩ። ኣምላኽና እግዚኣብሔር ኩሉ ግዜ ምስ ግፉዓት ስለ ዝኾነ ግብፃውያን ዝተወለደ ወዲ እስራኤላዊ ኩሉ ወዲ ኮይኑ ዝተወለደ ክቕተል ኣለዎ፣ ተሓኒቑ ተጨፍሊቑ ተረጊፁ ክቕተል ኣለዎ ዝብል ኣዋጅ መምርሒ ሕሊፎም ነበሩ እና ታሪኩ ክሕፅሮ ስለ ዝበለኹ እዩ። ኣብዚ ማእኸል እዚ መን ተወለደ? እቲ ብእግዚአብሔር ነዞም ግፉዓትን ጭቁናንን ነዞም ብዝኾነ ይኹን ዝቕተሉ ዘለዉ ምስኪናት ህዝቢ ክመርሕ ዝተሓረየ ህፃን ተወለደ። ክውለድ ከሎ ወዲ ኮይኑ ስለ ዝተወለደ ያው ከምቶም ካልኦት ዝውለዱ ህፃናት መቕተልቲ ስለ ዝፅበዮ እታ ዝወለደት ርህርህ ተዲኡ ኣዶ እያ እሞ ከብዳ ስለ ዘይከኣለ ዝወለደ ከብዳ ስለ ዘይከኣለላ ናብ ኩሽና ወይም ደሞ ናብ ታይና ንብለው ትግርኛና ናብ ኩሽና ናብ ትክክለኛ ቃሉ ቅሬታ ናብ እቶን እንተይኮነስ ናብ ውሻጠ ሓበአቶ ንክንደይ ግዜ ሓበአቶ ንሰለስተ ወርሒ ብጣዕሚ ከቢድ እዩ ኣይኮነን። ህፃን ቆልዓ ምንም ዘይፈልጥ
قتلت خامس يوم خلوا موس قال تبلكايو زي يردع هسان قلعة لسلسة ورحي بتاريخ رتديو عموشاته حالته دحر سلسة ورحي بزيك تكسل كبير مقارن مسفلتت انتهي قبلت ساعتين زمسل كم ذكر جاس من الجراس الحتمو قطراننا نتان زبهال كبيعة وين ملخيا ناوصل البحر حيزا وسيلة عبستي بزح ست بزلون آخر وسيلة خفف بدته نطول لادا مخنياتهم كقتل تلو بعينا سلا اختل سلا زي تخيل ولا سلا زغنت ولا لا تقدر تفنات فرطو ايخن بحريو حوا مكلا خلي مسحو أولي خلي ولعو كبدا سلا زي كعلى دم حفتو بالحقت كوينات الكارات النبلت لايز نسانو زي حفتي دحر جزي نايتو تشكان نابل الإسرائيلاويان قتلتن دفعن زب الصح نقوس فرعون والو كتحسب حشاخرا حيزا نافتو بحري نافتو ماين السوردت نتوز عند حاولو ساعتن دما أما عدي على تومو نتن حشاخرا كافتن حشاخرا نتحنتي كده مسألة ولا إلى عززتا نتحشكرا دما تشكي ما مسألة دحيو نز ساعتن زي كيف تنتبلتو زوال فرعون تعمي صبوق زخنة كم صحي زبره هزان قلعة أو رخبت يمكن ما نبرز هزان دحيو حزنة له رهرهة له ريحهم لا يجزاهم بيتسب لا يجزاهم حالوان حرزي فلنا حرزي تفلنا يتنق قتلنا زمرسهم لبهم يغيروا يرهرهم يجزاهم إن نايتو شكان والو فرعون نتود إسرائيلاوي نزل هزان نتون إسرائيلاوي كمرح زدحره رحرحة له مكان نخد قتلهم على تيو زي هزان زي ود إبراهيم يمثل ود إسرائيلاوي يمثل سلازي كما قلت يقولوني እንዲያው ሙዚት በረኽ ዓብየን ለንበለት ብድሕሪኡ እታ ብርሕ ቀጥ ኮይና ናይ ሓዋ ጉድኣት ትከላኸል ዝነበረት ሓፍቱ ብምስለት ማለት እዩ ብጥበብ ማለት እዩ ቅርቢላ እወሞ ካብ እስራኤላውያን ደኣ ሙዚት ክትኮኑ ትኽእል እዚ ህፃን እዚ ደኣ ክደልየል ክበለታ ብምስለት ማለት እዩ ብብልሃት ድሓር እሺ ተበለ ምፅለ ይበለታ ጓል ፈርዖን ድሓር ነዲኡ ነቲ ህፃን ከይዳ ነዲኣ ማለት እዩ ኣምፀትላ ኣዶ እዚ ህፃን እዚ نتخالي موجود كينا نستعدنا بيا موجود كينا عبايته قال فرعون دما ناب بيت منجستي كمس عززت شو دما نزه سانوزي موسى برتو موسى مالت قال ماي ود ماي وين عما يسترخى مالتي فرعون ما موسى بفرعون بيت منجستي كعبي تجوله فرعون بيت منجست كعب خلوا موسى እግዚአብሔር አይምሮ ዘብርህሉ ስለዘነበረ ሁሉ ነገር ይፈልጥ ነበር አድሚው ትምህርት መስበጽሐ ናብ ትምህርት ቤት አተውሙ እቱ ትምህርቲ ከማይ ይሰት የነበረ ሙሴ ሁሉ ነገር ይፈልጥ ነበረ አብን ዕለ ዝማሩ ዝበጽሕ ዝነበረ ገፍዕን መቅተልትን ሁሉ ይፈልጥ ነበረ ሙሴ ምስጎር መሰ ኣብ መንገዲ እንዳተጓዓዘ እናሃለወ ካብ ዕለታት ብሓደ ዕለት ማለት እዩ ሓደ ግብፃዊና ሓደ እስራኤላዊ እንዳተደባደቡ ረኸበ ናይ ኣዝማዱ ግፍዒ ይፈልጥ እዩ ድሕሪኡ ተናዲዱ ሙሴ በልሕ ስለ ዝነበረ نيمان نسأجامن ندحر النقدميت الرأيمو نتجمع سوى العلوك أتلو أفتح شوال ما قبره نصب بحيث دمان دجانا كلت حوات تمل كتنجري عنده وين دم مقدمينه جم سوالنا إسرائيل أو يوم رام تمزب بأسوس الجبرو دحر نتحاول كدحن نتو جم سوالي قتيلو حشوا أميرو تبع زمانتي موسى نصب بحيث دمان كلت حوات نتبع أسوس خبر بحالتي كلت حوات بالحلو وأتاتا يرخيبكم كل تحاتم لكم انتهي يبأسكم انتهي سيرخبكم انتهي زفر لكم كبل مع عدم قرين لو مالتي الحركة بصوم ترى استحادة وانتهي تبل لها من ينعها حلقة قالوا شيء مكاوي حلقة قالوا شيء مكاسبنا عن اختزال انتهي السلطان لك وإسكمتو تمال زقتل كهيو قبصاوي كتقتل اللي خال اللي خاولو مالتي بالحلو موسى دنجسة فرح ويلك زنجوزي من بعد سنزقتلكم مخاني تسميع له مالتي فرعون ناي فرعون جكاني يفلس رزنه فرعون ترخيبني اي حرمني يلو كان فرعون قبل البرخ نعم ميديام زبار عد خدمو አወሰን ጉርባል ከፊሉ እንዳለው ናይ እግዚአብሔር ቸርነት ተመልከቱ ናይ እግዚአብሔር ቤተሰብ ደቂ ወደ አፍቱ ሚዲያም ዝነበረ ሓደ ካህን ደቁ ብዙሓት ደቂ ኣንስትዮ ነበሩና ኣባጊዕ ከስተያ ክመጻ ከለዋ ሓገዘ ነተነባጊዕን ኣስተየለ ንዕአን ድማ ማይ ቀድሑ ሰናየ እና ቶሎ ተመሊሰና ገዘእል ማለት እዩ ዘንቆና ጃጅት እዚአን ድሓር ወላዲአን ዘንደቀ እንታይ ኣቐዲም ክንመፅእ ከለሞ ዓንትስ ብዘይወትሮ ክብሉ ማለት እዩ ሓደ ዕብራዊ ወይ ሓደ እስራኤላዊ ኣባጊዕና ማይ ያስችልና ንዓናውን ንደልዮ ማይ ቀድሑ ስለዝሃበና ኢና ድማ በልኦ ሞቢል ኣገዲፍክኖ መፂኽን በላምፅኦ ምግብ በልዕ ኣለዎ ድማ በለ
ድሕሪ ፀውዐን ናብ ገዛ ወሰደኦ ማለት እዩ እና ሙሴ ድማ ኣብቱ ናይ ካህን ገዛ ከዓቢ ፈቃደኛ ኾነ ወይም ደለወ ማለት እዩ ድሓር እዚ ካህን እዚ ካብተን 7 ደቁ ንሓንቲ ኣብ መርዓውና ኣብኡ ነበረ ማለት እዩ ድሕሪ ግዜ ኣብ ኮሬብ ዝበሃል ናይ እግዚኣብሔር ጎቦ ማለት እዩ ሙሴ ኣባጊዕ እንዳሃለወ እግዚአብሔር ብናይ ነበልባል ኣምሳል ብሓዊ ኣምሳል ተገለጸሉ ቆጥቋጥ ሓዊ ክነድድ ረኣየ ዕሾኽ ዘለዎ ቆጥቋጥ ማለት እዩ እንዳተንበልበለ ኣማዕዲ ረኣየ ሙሴ እቲ ቆጥቋጥ ይነድድ ኣሎ ኣብቲ ቆጥቋጥ ሓዊ ይነድድ ኣሎ እቲ ቆጥቋጥ ግን ብዝገርም ነገር ምንም ሓዊ ይነኽኦን እዩ ሙሴ ተገረመ እንታይ እዩ ዝነገር እዚ ቀሪበ ይኽሪአሉ እንበለ ቀሪቡ ድማ ረኣየ እግዚአብሔር ኣምላኽ ድማ ኣብቲ ቆጥቋጥ ውሽጢ ኮይኑ ኣብቲ ሓዊ ውሽጢ ኮይኑ ሙሴ እቲ ትረግፅ ዘለኻ መሬት ቅዱስ መሬት እዩ እሞ ጫማኻ ካብ እግርኻ ኣውፅእ በሎ ኣነ ኣምላክካ ኣነ ናይ ኣቦታትካ ኣምላኽ ናይ ኣብርሃም ኣምላኽ ናይ ይስሐቅ ኣምላኽ ናይ ያዕቆብ ኣምላኽ እየ በሎ ብድሕሪ ሙሴ ናይ ኣምላኽ ገጽ ክርኢ ስለ ዘይከኣለ ስለ ዝፈርሐ ስለ ዝሓፈረ ተሸፈነ እግዚአብሔር ኣምላኽ ድማ ናይ እስራኤላውያን ግፍዒ ናይ እስራኤላውያን ቅትለት በዚሕሎሞ ንብዓቶም ብኽያቶም ናባይ በዚሕሎሞ ክትውፅኦም ናብ ፈርዖን ክልእኸካ እየ በሎ ተመልከቱ ናብቲ ዝዓበየሉ ናብቲ እንዳጨካም ገዛ ሙሴ ድሕሪኡ እንታይ ኣፈልና ኣነ ኣፉ ኮልታፍ ይነሩ ወይም ደግሞ ወልዳፍ ይነሩ ሙሴ እንታይ ኣፈልና ኣነ ኸይረ ዝዛረብ በሎ ንዓላማት ዘስምዕ ንዕውላት ዘርኢ ናይ ኮልታፋት መልሓስ ዝፈትሕ ኣነ ደይኮንኩን እየ ኣነ ኣፍ ክኾነካ እየ ሓውካ ኣሮንን መልሓስ ኣፍ ክኾነካ እዩና ኪድ በሎ ድሓር ሙሴ ንኻልኣይ ግዜ ማለት እዩ እሞሽ ኣነስ ክኸይድ ግን ኣነ መን እየ ንፈርዖን ዝኣክል ኣብ ቅድሚ ፈርዖን ጠጠው ኢለስ ህዝበይ እስራኤል ልቐቆም ኢለ ክሓትትስ ኣነ መን እየ መን ከ እዩ ክኣምነኒ ኣምላኸይ ፈጣሪየ እዩ ኢኹም ኢለ ተተዛረብኩስ መን ክሰምዓኒ መን እዩ ክቕበለኒ በለ ምልክት ክህበካ እየበሉና ሙሴ ኩሉ ግዜ ኢሉ ዘይፈልያ በትሪ ነበረቶ እና እታ ዝሓዝካያ በትሪ ናብ መሬት ደርብያ በሎ እግዚአብሔር ኣምላኽ ሙሴ እውን ከም ዝተኣዘዞ ነዛ በትሪ ናብ መሬት ደርባያ ወዲያውኑ ናብ ምንታይ ተቐየረት እታ በትሪ ናብ ተመን ሙሴ ደንገፀ ናኖ ኣይትደንግፀን ኢኻ ሓዞ ነቲ ተመን ጭራቱ ሓዞ በሎ ሙሴ ድማ ከም ዝተኣዘዞ ናይ ዝተመን ጭራት ሓዘና ኣልዓሎ ማለት እዩ ወዲያውኑ እቲ ተመን ናብ ዝነበሮ ናብ ምንታይ ተቐየረ ናብ በትሪ ካልኣይ ምልክት እውን ድማ ሃቦ ኢድካ ናብ መንኮራርዕትካ እቱ በሎ ሙሴ እውን ከም ዝተባሃሎ ኢዱ ናብ መንኮራርዕቱ እተወ ኣውፃእዮ ድማ በሎ ሙሴ ድማ ኢዱ ኣውፅአ ድሓር እንትረኣዮ ለምሲ ብለምሲ ተወቅዐ ኢዱ ናይ ሙሴ ኢድ ብለምሲ ተወቅዐ ማለት እዩ ሙሴ ደንጊፁ ኣይትደንግፀን ኢኻ መሊስካ ኢድካ ናብ መንኮራርዕትካ እቱ በሎ እግዚአብሔር ኣምላኽ ሙሴ እውን ድማ መሊሱ ኢዱ ናብ መንኮራርዕቱ እተወ ኣውፃእዮ ድማ በሎ እንደገና ሙሴ ድማ መሊሱ ኣውፅኦ እንትረኣዮ ከም ቀደሙ ጥዑይ ኮነ ሓዮ ማለት እዩ ታሪኩ ክሕፅሮ ካልእ ምልክታቶም ሂቡ ናብ ፈርዖን ነቶም ዝግፍዑ ዘለዉ ነቶም ዝቕተሉ ዘለዉ መሪሑ ከውፅኦም ተላእኸ ተኣዘዘ ማለት እዩ ሙሴ ፈርዖን ግን ልበደንዳና ስለ ዝነበረ ታሪኩ ካብ ኦሪት ዘፀአት ምዕራፍ ሓደ ጀሚርኩም ሓዳር ኩለኹም ኣንብብዎ ኢኹም ብጣዕሚ ዝገርም ታሪክ እዩ ኣብኡ ኣሎ ኩሉ ክትረኽብዎ ኢኹም ሙሴ ማነው ፈርዖን ድሕሪ ብዙሕ ቅፅዓት ድሕሪ ብዙሕ መከራ ናይ እግዚኣብሔር ፈቃድ ስለ ዝኾነ ሙሴ ንእስራኤላውያን ካብቶም ግፍዕን መከራን መንጢቁ ኣውፅኦም መርሖም ማለት እዩ ልብ በሉ ሙሴ ንሓው ክብል ንዘርኡ ክብል መጀመርያ ናብ በረኻ ወፂኡ ካልኣይ ድማ ነዞም ናይ እግዚኣብሔር ህዝብታት እዚኦም ነቶም መቕተልትን ግፍዕን መከራን ዝበዝሖም ዝነበረ ህዝብታት መሪሑ ን40 ዓመት እንታይ ገበሮም ኣገልገሎም ናይ ሙሴ ታሪክ ኣብዚ ይኣኽለኒ ናብዞም ጀጋኑ ኣሕዋትና ክምለስ እዞም ጀጋኑ ኣሕዋትና እዚኦም ትሪእዎም ዘለኹም ንህዝቦምን ሃገሮምን ክብሉ ልክዕ ከም ሙሴ 40 ዓመት ኣብ በረኻ ተንከራቲቶም እዮም 40 ዓመት ሙሉእ ብዕሸሎም ንህፃንነቶም ወፂኦም ማለት እዩ ልክዕ ከም ሙሴ እግዚአብሔር ስለዝሕልዎም ዝነበረ ድማ እግዚአብሔር ናይ እግዚአብሔር ሓላዋ ስለ ዘይተፈለዮም ድማ እዚ ኩሉ ሓው እናጣሓሱ ክእመን ብዘይኽእል መልክዕ ማለት እዩ እግዚአብሔር ኣምላኽ ዕድመ ሂብዎም ውሑድ ሰብ ክሰርሖ ዝኽእል እግዚአብሔር ዝፈቐደሉ ውሑድ ሰብ ክሰርሖ ዝኽእል ነገር ግን ብዙሕ ሰብ ዘይሰርሖ ዘላቒ ዝኾነ ዘመን ተሳጋሪ ዝኾነ ደማቕ ታሪክ ድማ ሰርሑ እቲ ታሪኮም ንሱ ድማ ኣብ ኩላህና ልቢ ትጋሩ ኣብ ኩላህና ኣብ ኩሎም ልቢ ቁኑዓት ኢትዮጵያውያን ከምኡውን ኣብ ልቢ ኣፍሪካውያን ኩሉ ግዜ ህያው ኮይኑ ክነብር እዩ ንሃገሮም ንህዝቦም ትግራይ ጥራሕ ኣይኮነን ንህዝቢ ኢትዮጵያ ሙሉ እዮም ተቃሊሱ ንኢትዮጵያ ጥራሕ ኣይኮነን ኣብ መላእ ኣፍሪካውን ተዛዊሮም
بسلام ناي سلام سرح بزح سرح سريحة من تاريخ تفرطوا تاريخاتهم يقول لنا تاريخ سلازخونه لذي أول زي تفعلية مالتي نجاير بيتسب سلازي إذا مدكنا زيهم بأوناتو سرق سرح زي غير تأمر عوض تاريخيهم سريحهم جبنا لما عينا برنيهم تاريخه يزنبر ندير زاوية فقدر لهم نروح عامة نورانيهم سلازي هزو تقرأي هزو إثيوبيا بوزيك تحزن والكان بوزيك تنبع والكان جانا حواتنا جانا ولدنا زخربعن زتبعن تاريخ الأمبر زنبع سرح زنبع تاريخ كسع زي سرحه كنبع يومنا هنا حق يوم اتخونتات بتعمل الزني اتوقعها فوقهم بتعمل الزني بقتلت سلازي عملوا زنبرو اتو زنبر حمق سرعات كامناي ما أجر هزمهم أشكنتيهم محيهم نحرق زين مولد أتان كعلو كقابو قالسي لا تقالسو عاوز زنبرو الجزية نايت سرعات تخطر تزنبرو حدا مالتيو كما رفضوا كلو نحنا أفت سرعات مرة سبس أقدر يبلغينا سلازي أي نقتلنينا إيلهم زنحارو شعوس النزينا ورم وراخر دخلنا شعوس النزينا ورم وراخر بزم جدانو حواتنا زيهم ناي سلام صعب لا ستيو ناي سلام نقول لا تمجوا عبيرو دحر دماس نقولهم دحر تسالت خوين كلمة خوينهم تحاولوا نخي سمو أتمسك كلمة كل بيتوي مكسلين ولو جن زمن تغيروا الدخولات يحزنوا الدخولات يربعي قلبنا زخربن زتبعن زمن تصادر زخون تاريخ سريح بسرعة زحلفوا هزو تقراي هزو إثيوبيا كتصدق السنع كتبرت حالك هزو تقراي من بركة خواني خيرزو كيرزي تخيرزو لمرتي نقدر قد هزو تقراي وزيادين بركة خنيو نحاول التاريخ كلهم تفرطيهم لا أخور لدلني ما يسوينا إنسان دم كروحج بحالة حاوس روحج تلو تستوصي أخو تفرطيهم ما يسوي عسكرين قال إنسان عسكرين مثل هيك ساعة شاب بمالتي هزو تقراي زين بركة تزغون نرو شعور مثل بركة خنور هزو تقراي مورالو زسبر هزو تزغون نرو شعور مورالو تزيرون نايزلاتي مسعوتي مخان نرو نوح تاريخ الله يقاسي استوى عن تردون بني سألنا يوم نعوهم الله سيدنا سلازي هزو تقراي بزي كتحبن كتقرعن كتنكرن حدا خلقا حاجة كهزو خان كتحلو العنبر بزي كتنبرك خير كان يخ بحسيرونا هزو تقراي تاريخ زيو هزو تقراي بفقر بربع حيلي تنبرك خلو زمن فالسيمية اللي هزو تقراي بتحت النمبر بتنكحتن بتزهرتن زتنبرك خلو زمن عين ولدي زي التاريخ سلازي تاريخ كحلنا هزو تقراي ولدنا جوغان حواتنا بزح حضرا قريفنا من خير منهم سلازي هزو تقراي تحضرا نسو حلوه نابولا لخارنا أما حلال فوق إذن الحرقاتك إذن الحرق عقرك جباننا عيموت اليوم الله يوم بيوت السوء حوار نيمان المساقامن ندحيث النقدميتين كمونو خير اليوم نقرقن اتو زقرفولك حدرا اتو زقرفولك ناي صناعات عرفي عطيك كحاسو بتو زسمرون كامس مردما حرس كيف جاء حرس كيف جاء خان حريسك ناي سلام فرخ تفريخ ناي سلام فرة نهزبها كتمجبيخ متون ناي سلام فرة سأجر زلوان بهربي رسماتون كتمجبيخ إذن الحرقة أي متولي أمرا أي متولي واسع هامس إذن الحرقة أي متولي بعض الشجون أي متولي بعض وعرب أي موتنا عمرة أي موتنا حيّر أي موتنا ملس أي موتنا سعارة أي موتنا جزاء أبر مغنياتو يتوهوتو السيور يتوهوتو ندحر لا غسيلنا الله يوم بيوت دمون حدش نقدر كل كونانيو جنا بعشرهم
ገና ብ17 ዓመቶም ቆዮም ንሃገሮምን ህዝቦምን መስዋዕት ዝኾኑ ስለዚህ እንታይ ሓድሽ ነገር ተፈጢሩ ማይና ክንነብዕ እንታይ ሓድሽ ተፈጢሩ ማይ ክንበቂ ሻውል ቆዮም ገና መስዋዕት ዝኾኑ ስለዚህ ሓደሮኦም ንሓሉ ናብ ወለዶና ድማ ንመሓላለፍ ሰባት መሲልዎም ከምዚ ዓንተው እናተገለጸ ዝጸንሐ ማለት እዩ ትግራይ ዝጨፍለዋ ወይ ድማ ኢትዮጵያ ዘፍረስዋ ክመስሎም ይኸውን ነገር ግን እታ ኣዶና ትግራይ ናይ ጀጋኑ መኻን ኣይኮነትን እያ ጀጋኑ እንዳወለደት መፅኣ እያ ሕጂ እውን ፅባሕ ጀጋኑ ክትወልድ እያ ስለዚ ህዝቢ ትግራይ በዚ ከይትንክኽ ሕበር ስመር ታሪክካ ድማ ሓሉ ቅርስኻ ሓሉ ታሪክካ ፍለጥ ኣንብብ ናብ ወለደኻ ድማ እቲ ታሪክካ እቲ ቅርስኻ ኣመሓላልፍ ጎቦታት ትግራይ ናይ ታሪክ ምስክር ማለት እዩ ሩባታት ትግራይ ናይ ታሪክ ምስክር እዩ ሽንጥሮታት ትግራይ ናይ ታሪክ ምስክር እዩ ሜዳታት ትግራይ ኩሉ ናይ ታሪክ ምስክር እዩ ንንብቦ ናይ ትግራይ ጎቦታት ብራናታት እዮም ናይ ትግራይ እምባታት ብራናታት እዮም ናይ ትግራይ ሩባታት ብራናታት እዮም ናይ ትግራይ ጎላጉልና ሜዳታት ብራናታት እዮም በቶም ጀጋኑ በቶም ኣሻሕት ሰማዕታትና ክቡር ደም ዝተፅሓፈ ደማቕ ታሪክ ዘይሃስስ ታሪክ ዝተፅሓፈን ብራናታት እዮም ስለዚ ነዞም ብራናታት እዚኦም እነንብቦ ንፍለጦ ንረዳእ እዮም ናብ ወለዶና ድማ ንመሓላልፎ ናይዚ ኩሉ ታሪክ ማህደር ሓንቲ ትግራይ እያ ሓንቲ ኣዳራሽ ብሙስራት ሰማያታት ብሙስራት መሃንድሳት ዝተሃነፀት ዝተሰርሐት ብዙሕ ክፍልፋል ዘይብላ ውፁእ ዝኾነ ኣዳራሻ ንኩሉ ደቃ ካብ ጫፍ ትግራይ ክሳዕ ጫፍ ትግራይ ተሓቁፍ ምንም ከየዳለወት ከምኡውን ብተፈላለዩ ምክንያት ኣብ ዝተፈላለዩ ክፍሊ ዓለማት ንዘለዉ ደቃ ተጋሩ ደቀይና ንኩሉ ብመዓርነት ተሓቁፍን ተፅልልን ትዕቁኑን እያ እዛ ኣዳራሽ እዚኣ ግድግድኣን ቃስትኣን ኩሉ ክሪኣ እንተለና ክነንዋ ከለና ቅርሲ እያ ንታሕትና መሰረቱን ክንኩዕት እንተለና ታሪክ እያ ስለዚ ታሪክ ክሓልፍ ዝትግል እዛ ኣዳራሽ እዚኣ ክትስራሕ ተላ ካብ ዋዛ ኣይኮነትን እያ ተሰሪሓ ወይም ደሞ ከምተን ካልኦት ኣዳራሻት ወይም ደሞ ከምተን ካልኦት ገዛውቲ ብማይን ብጭቃን ብእምንን ወይም ደግሞ ብማይን ብስሚንቶን ብብሎኬትን ኣይኮነትን እያ ተሰሪሓ በቶም ኣሻሕት ጀጋኑ ሰማዕታትና ደም በቶም ኣሻሕት ጀጋኑ ሰማዕታትና ስጋ በቶም ኣሻሕት ጀጋኑ ሰማዕታትና ዓፅሚ እያ ተሰሪሓ ስለዚ ሓልዋ እዛ ገዛ እዚኣ ንክትስራሕ ብዙሕ ኣሻሕት ዘመናት ወዲኣ እያ ተሰሪሓ ንክትውዳእ ማለት እዩ ብዙሕ ዘመን ወዲኣ እያ እዛ ገዛ እዚኣ ንክትስራሕ ድማ ኩሉ ህዝቢ ትግራይ ብዘይ ምንም ኣፈላላይ ማለት እዩ ናይ ሃይማኖት ኣፈላላይ ከይገበረ ናይ ፆታ ኣፈላላይ ከይገበረ ናይ ዕድመ ኣፈላላይ ከይገበረ ናይ ዝኾነ ይኹን እምነት ተኸታሊ ናይ ዝኾነ ይኹን እምነት ሰዓቢ ዓብዪ ምስ ንእሽተይ ቆልዓ ምስ ሰበይቲ ኩሉ ናይ ፅንዓት ተምሳሌት ዝኾነ ጭቃ ኣቐቢሉ እዩ ናይ ሓድነት ተምሳሌት ዝኾነ ኩረት ኣቐቢሉ እዩ ኩሉ ብፍላይ ድማ ኣብ መወዳእታ ክትዛዘም ኣከባቢ ክትፍፀም ኣከባቢ ማለት እዩ እቶም ኩሎም ዝረኸብሉ ገዲፍና ማለት እዩ ልዕሊ 100,000 መደበኛ ሰራሕተኛታት ደኺሞምላ እዮም ልዕሊ ክንደይ ልዕሊ 100,000 ልዕሊ 60,000 ድማ ዋጋ ተኸፊልዋ እዩ 60,000 ዋጋ ክበልኩም ከለኹ ቅርሺ ኣይኮነን ዶላር ኣይኮነን ዩሮ ኣይኮነን ዲናርም ኣይኮነን እቲ መተካእታ ዘይብሉ ክቡር ዝኾነ ናይ ሰብ ህይወት እዩ ስለዚ እዛ ገዛ እዚኣ ስኢላ መዋዛ ፈረዛ ኣይኮነትን እያ ተሰሪሓ እሞ ብዙሕ ዘመን ተደኺሙላ እዩ እሞ ብዙሓት ጀጋኑ ተጋሩ ደኺሙላ እዮም እሞ ኩላህና ንሓልዋ ገዛና እያ
معقولتنا إياه مصريتنا إياه تزجر النجر زاجز نازيا ندق أطرح يكون تنكاخا ندق أطرح يكون بزيا فلالاي بزي مدلا تحرحبن تعقول ندق أخذ يقص مسو نايكال إحاجرات عايشون تقبلا كم دق معرجات ندبر تحرحب جزايا سويون زي تبل كفح جزا نسخنا في حد خفل غيب نسخنا في حد خفل غيب زي تبل من يمكن فال زي ولا وسط الدرش جزايا سلازي زعما قويتنا جزازيا ذات تاريخنا جزازيا كلنا حرفينا نحلوها كي تفرس إتوان ببران ناتات زمسل قوة بطوم جدانو ناي عشحت ناتم جدانو عشحت نادم زتصحفة زي حسس تاريخ زلوا برانا اندوالكو زنادر بخومون زن برانا زي كي حسا ماي كي يأتون ولغنا خلوبن ناي منك حلافنات علمنا أي هزم تبعي سلازي نحبر نسمع نتمتو زمرتو حواتنا لما عملنا እግዚአብሔር بأصل جنة عرفنا نتم زحازنا بيتسوون لما እግዚአብሔር الله صنعته يعملنا أنا قال زحازنا بيتسوون كل شيء جريه مخياته زيهم كل يوم بيتسوون كل يوم أبوه كل يوم ديو كل يحاول كلها ما ينحواته سلازي نقول لها ناس نعطي هذا እግዚአብሔር كابلاكم حزن يصورنا أما دعتا سلست بلغتي تحلف ما يقرأ عليكم لا وداعي سلست بلغت ترحم حرام في فوت وتو قدماينا ناي مجمريا بلغتي كلها حزب تقراي ببزل خيو امت كان بيت امت كان ባህል ካን ቋንቋ ካን ታሪክ ካን ማንነት ካን ስነ ጽሑፍ ካን ቅርስ ካን ሓሉ ሓድነት ካን ድማ ኣስጥን እቲ ካልኣይ መተሓሳሰብዬ ኩላና ተጋሩ ረቢ ዘለና እዩ ኣብ ሃገር ውሽጢ ይኹን ብተፈላለየ ዓለም ዘለና ማለት እዩ ሃይማኖትናን ቤተ እምነትናን ታሪክናን ቅርስናን ባህልናን መንነትናን ስነ ጽሑፍናን ንሓሉ ሓድነትና ድማ ንስጥን እቲ ሳልሳይ ናይ መወዳእታን ፍልይ ዝበለ መተሓሳሰብዬ ድማ ኩልኻ ህዝቢ ትግራይ በቢ ዘለኻዮ ሃይማኖትካን ቤተ እምነትካን ባህልኻን ቋንቋኻን ቅርስኻን ታሪክካን ማንነትካን ስነ ጽሑፍካን ኩሉ ሓሉ ሓድነትካ ድማ ኣስጥን ጠንክር በርትዕ ስመር ሕበር ተሓባበር ናይ ሰላም ኣምላኽ ምስ ኩልና ይኹን